ሰላም ክቡራት ተኸታተልቲ፣ ብመጀመርታ እዛ ኣርእስቲ እዚኣ ካብ ኣፍሪቃ ንካናዳ ወይ ንምዕራባውያን ሃገራት ንኣሜሪካ ከምኡ እውን ንኤውሮጳ እትኸዱ ሰባት እንተ ደኣ ኣለኹም፣ እዛ መልእኽቲ እዚኣ ንዓኹም እያ። ብቐንዱ ኣብ ዝሓለፈ እዋናት ካብ ዘእትዎ ዝነበርኩ ቪድዮታት ኣብ ካናዳ ንዘለኹምን ንካናዳ ትመጹን ኢለ ዝተፈላለየ ቪድዮ ዝሰርሕ። እዚ ኸኣ እቲ ቀንዲ ዕላማ ናዛ ቻነል እዚኣ፣ ብፍላይ ኣብ ካናዳ ምስ ኣተወ ሰብ ካብ ኣብ ኣፍሪቃ ከሎ ዘይተጸበዮ ነገራት ኣብዚ ምስ መጸ ኩሉ ሰማይን መሬትን ፍልልይ ዝኸውን፣ ኣብ ኣፍሪቃ ከሎ ወይ እውን ኣብ ካናዳ ኣትዩ እንተ ደኣ ኮይኑ፣ ኣብ ካናዳ ኮይኑ ክገብሮ ዝኽእልን ዘለዎን ህይወቱ ንኽመሓይሽ፣ ምኽንያቱ ካብቲ ተጸቢዎ ዝጸንሐ ናይ ኣፍሪቃ ህይወት ኣብዚ ምስ መጸ ግን ናይ ካናዳ ህይወት ጠቕላላ ዘይተጸብዮ ስለ ዝጸንሕ፣ ብኸመይ ህይወት ይብድሆ፣ ብቐንዱ እቲ ኣገዳሲ ዝበሃል ሓበሬታ፣ ጭብጢ ዘለዎ፣ ህይወትካ ከቕልል ዝኽእል ዝብሎ ኣገዳሲ ሓበሬታታት እየ ዘምጽእ ነይረ። ናይ ሎሚ ኣርእስቲ ግን ታርጌት ዝገብራ ዘለኹ ካብ ኣዲስ ኣበባ፣ ኡጋንዳ፣ ኣንጎላ፣ ዚምባብዌ፣ ካብ ኣፍሪቃ ናብ ካናዳ ይኹን ናብ ኖርዝ ኣሜሪካ፣ ናብ ኣሜሪካ ትኸዱ ዘለኹም ሰባት፣ እዚ ሓበሬታ እዚኣ ንዓኹም እያ። ካብ ዝተፈላለየ ሓበሬታታት ዝመጸኒ፣ ኣብ ካናዳ ምስ ኣተወ ዝበዝሕ ሰብ ዘጋጥሞ ዘሎ ሽግር እቲ ፈሊጥካ ዘይምምጻእ፣ ዋላ እውን ምስ መጸ እንታይ ክገብር ዝብል ሕቶ። ኣብ ሰዓት እዚ ቀንዲ ሽግር ኮይኑ ዘሎ ኣብ ካናዳ ይኹን ኣብ ኣሜሪካ ይኹን ናይ ሽቕለት ኣልቦነት እዩ፣ ስራሕ ምስኣን። እዛ ሕቶ እዚኣ ንኽትምለስ ንብዙሓት ሰባት ርእይቶኹም ትህቡ ኢኹም፣ ዋላ ኣብ ቲክቶክ ወጺኹም እውን ሓሳብኩም ትገልጹ ኢኹም። ካብኡ ተረፈ ግን ኣብ ቲክቶክ ዝካየድ ዘሎ ምስ ህይወትኩም ዘይተኣሳሰር፣ ምስ መደባትኩም ዘይከይድ ብዛዕባ ካልእ ኣርእስቲ ካብ ምስማዕ፣ እዚአን ኣገደስቲ ዝበልክወን 10 ኣብ ካናዳ፣ ኣሜሪካ ኣቲኹም ካብ ዝተፈላለየ ሽግራት ከድሕናኹም ዝኽእላ ናይ ስራሕ ዕድላት፣ ብፍላይ ንመንእሰያት ደቂ ኣንስትዮ፣ ደቂ ተባዕትዮ ኣዝየን ጠቐምቲ ዝኾና፣ እንታይ ንኽገብር ኣለኒ፣ እንታይ ተማሂረ ክመጽእ፣ እንታይ ክገብር ይኽእል፣ እንታይ ኸ እንጀራ ዘለዎ ስራሕ ዘለዎ፣ ስራሕ ተረኺበ ኢልካ ምእታው ጽቡቕ ስራሕ ስራሕ እዩ። እንተኾነ ግን ኣየናይ እንጀራ ዘለዎ፣ ኣየናይ ኸ ንመጻኢ ክልውጠካ ዝኽእል ህይወትካን ህይወት ስድራኻን። ምኽንያቱ እዚ ናትና ናይ ሓበሻ ናይ ኤርትራውያን ይኹን ህይወት ተሰሓሓቢ ሰንሰለታዊ ኮይኑ እዩ ከም ዝዕዘቦ ዘለኹ ማለት። ንስኻ መጺኻ ብድሕሪኻ ዝመጽእ ካዝን፣ ፋሚሊ ሜምበር፣ ሲስተር፣ ብራዘር፣ ኣንክል፣ ሰንሰለታዊ ህይወት ስለ ዝኾነ ኣብዚ ምዕራባውያን ሃገራት ምስ ኣተና ክንገብሮ ንኽእል፣ ቅድሚ ኣብዚ ምጻእና ኸኣ ኣብ ኣፍሪቃ ኮይና ክንመሃሮ ዝኽእል፣ ኣብዚ ህይወትና ክቕለልና ዝኽእል 10 እተን ስራሕ ከረኽባኻ ዝኽእላ፣ እቲ ስራሕ ከኣ ጽቡቕ ስራሕ ናይ ሞያ ክእለት ጥበብ ዝኾነ ኣየኖት እየን ዝብላ ኣርእስቲ ሒዘ መጽየ ስለ ዘለኹ፣ ኩልኹም ፕሊስ ናብ ኩሉ መታን ክበጽሕ ሼር በልዎ። ገለገለ ዘእትዎ ቪድዮታት ብዛዕባ ስራሕ እንተ ደኣ ኮይኑ፣ መብዛሕትኹም ካልእ ኣርእስቲ ግዲ ትደልዩ ኮንኩም ብዛዕባ ስራሕ ትሓቱ ሰባት ብዙሓት ኢኹም። እዚኣ ግን ኣገዳሲ ስለ ዝኾነት ናብ ኩሉ መታን ክትበጽሕ ሼር ክትብልዋ ብትሕትና ክሓተኩም እየ። ሕራይ ናብቲ መደብና ክንኣቱ፣ ሰናይ ምክትታል። መብዛሕትኡ ሰብ ዝሓታ ሕቶ እንታይ እያ መስለኩም? እተን ኣዝየን ገንዘብ ዝኸፍላ ስራሓት እንታይ እየን? ኣብዚ ስራሓት እዚ ኸ ብኸመይ ክንኣቱ ንኽእል ዝብል ሕቶታት ኣሎ። እዚ መደብ እዚ ቅድሚ ምውድኡ እውን ሓንቲ ኣገዳሲት ኣርእስቲ ሒዘ እየ መጽየ ዘለኹ። ኣብ ኣልበርታ ትቕመጡ ዋላ ኣብ ኦንታርዮ ትቕመጡ መንግስቲ ዘውጽኦ ሓድሽ ሕግታት ኣሎ። ብፍላይ ንካናዳ ትመጹ ዘለኹም ሰባት እዚኣ ክትጥቀሙላ ትኽእሉ መንገዲ ስለ ዝኾነት፣ እሳ ግን ኣብ መጨረሻ ኢና ክንጠቕሳ። ክሳብ ሽዑ ከኣ ጽን ኢልኩም ስምዑ። እዞም 10 ሎሚ ሰሪዕናዮም ዘለና ካብ ዝለዓለ ክሳብ ዝተሓተ ገንዘብ ዝኸፍሉ ሞያታት ወይ ስራሓት እዮም። እዞም ስራሓት እዚኦም ከኣ ስቲል ኣብ ኣፍሪቃ ኮንኩም እውን ክትምሃርዎም ከም ትኽእሉ፣ እቲ ሞያ ሒዝኩምዎ እንተ ደኣ ካብ ኣፍሪቃ ክትመጹ ክኢልኩም ኣብዚ ዓዲ ሓጻር ኣፕግሬድ ሰዓት ጌርኩም ብዝሓጸረ እዋን ብዝቐልጠፈ እዋን ካብ ሚኒማም ዌጅ ናብ ዳብል ናቱ ወይ ዕጽፊ ወይ ሰለስተ ዕጽፊ ዝኸፍል ስራሕ ወይ ቦታ ደረጃ ክትበጽሑ ከም ትኽእሉ ይነግረኩም ኣለኹ። መጀመርታ ሰሪዕናዮም ዘለና ኤሌቬተር ወይ ድማ ኤስካሌተር ኢንስቶለርስ። እዞም ሰባት እዚኦም ናይ ኤሌቬተር ኣብ ዝኾነ ዓበይቲ ሆቴላት እንተ ደኣ ኣቲኹም፣ ኤሌቬተር እዛ ንላዕሊ ተደይበካ ወይ ድማ ኤስካሌተር ንታሕቲ ተወርደካ፣ ከምኡ ዓይነት ኢንስቶለርስ ከምኡ ዝነጥፉ ወይ እውን እዘን ኣብ ዝኾነ ሞል እንተ ደኣ ከይድኩም ጠጠው ትብል እሞ ባዕላ ሰለል እናበለት ትወስደካ ኣላ። ኣብዚ ዓይነት ኢንስቶለርስ፣ እዚ ዓይነት ሞያ ወይ ጥበብ እንተ ደኣ ሒዝኩሞ ኣብ ዓመት እንተወሓደ ክሳብ 100,000 ዶላር ከተእትዉ ትኽእሉ ኢኹም። እዚ ስራሕ እዚ ኣዝዩ ዋንትድ ዝበሃል ስራሕ እዩ። ብጣዕሚ ሃይ ዲማንድ ዘለዎ ጥበብን ክእለትን እዩ። ስለዚ ኣብዚ ዓይነት ሞያ ክትከዱ ክትመሃሩ ተኽኢልኩም ኣብዚ ዓይነት ሞያ ክትነጥፉ ትኽእሉ ኢኹም። ኣጌን እዚ ሞያታት እዚ ግድን ኣውቶ ኣውቶ ማለት ኣይኮነን። ገለገለ ሰብ ነናቱ ዝንባለ ኣለዎ። እዚ ዓይነት ሞያ ግን መጀመርታ እቲ ንዓኻ ገንዘብ ከእትወልካ ዝኽእል ናምበር ዋን ስኪል ወይ ጥበብ ክህልወካ ኣለዎ። ብድሕሪኡ ኸኣ እቲ ንዓኻ ኣነ እዚ ሞያ እዚ እፈትዎ እየ ትብሎ ኸኣ ካልኣይ ደረጃ ሒዝካ ክትወስዶ ትኽእል። ቀንዲ ግን ናምበር ዋን ፕራዮሪቲ ኢንካም ተእትወሉ ሓደ ጥበብ ክትሕዝ ኣገዳሲ እዩ። ኣብ ካልኣይ ደረጃ ሰሪዕናዮ ዘለና ቦይለር ሜከርስ እዮም። እዞም ቦይለር ሜከርስ ዝበሃሉ እንታይ ዓይነት ስራሕ ወይ ጥበብ ዘለዎም? ልክዕ ከምዚ ኣብ ቪድዮ ተሰንዩ ትሪእዎ ዘለኹም። ሕጂ እዚኦም ቦይለር ሜከርስ ዝበሃሉ የዕርዩ፣ ይጽግኑ፣ መንቴን ከኣ ይገብሩ። እዚ ቦይለር ሜከርስ ኣብ ዝተፈላለየ ካምፓኒታት ከስርሐኩም ይኽእል እዩ። ኣዝዩ ሃይ ዲማንድ ዘለዎ ስራሕ እዩ። ከም ንኣብነት ኣብ ካናዳ እንተ ደኣ ኣቲኹም፣ ስፔሻሊ ኣብ ኣልበርታ እንተ ደኣ ኣቲኹም ከኣ ቦይለር ሜከርስ ኣብ ኔት ዝበሃል ቤት ትምህርቲ ኣሎ። ኣብዚ ቤት ትምህርቲ እዚ ክምህርኩም ይኽእሉ እዮም። እዚ ስኪል እዚ ግን ኣብ ኣፍሪቃ ከለኹም እንተ ደኣ ክትመሃርዎ ክኢልኩም ዝለዓለ ደረጃ ኣለዎ። ሃይ ዲማንድ ዋንትድ ዝበሃል ስራሕ እዩ። ኣብ መበል ሳልሳይ ደረጃ ሒዝናያ ዘለና ኮንስትራክሽን ቢልዲንግ ኢንስፔክተርስ። እዞም ኮንስትራክሽን ቢልዲንግ ኢንስፔክተርስ ዝበሃሉ ኣብ ኣፍሪቃ ሕጂ ኣብ ዝተፈላለዩ ዝርኢ፣ ብፍላይ ኣብ ኡጋንዳ፣ ኡጋንዳ ይቕመጥ ስለ ዝነበርኩ ብዙሕ ኮንስትራክሽን እዩ ዝካየድ። ብዙሓት ኤርትራውያን ከኣ ኣብዚ ኮንስትራክሽን ይነጥፉ እዮም። ከምኡውን ኣብ ኣንጎላ፣ ከምኡውን ኣብ ጁባ ብዙሓት ኤርትራውያን ኣለዉ፣ ኢንጂነራት ማለት እዩ። ምስ ናይ ገዛ ህንጻ፣ ሆቴላት፣ ቢዝነሳት፣ ዱካውንቲ ኣብ ከምኡ ዝነጥፉ ማለት እዩ። ዋላ እውን ጽርግያ፣ ዝኾነ ዓይነት ናይ ኮንስትራክሽን ስኪል ኣብዚ ቦታ እዚ ሒዝኩም እንተ ደኣ መጺኹም፣ እዚ ኮንስትራክሽን ስኪል ከኣ ኣብዚ ዓዲ ምስ መጽኹም፣ ኣብ ኣሜሪካ ይኹን ኣብ ካናዳ ይኹን፣ ናቱ ንእሽተይ ኤጁኬሽን ተወሲኽኩምሉ ኣብ ዝለዓለ ደረጃ ከም ክትኣትዉ። ምኽንያቱ እቲ ክፍሊት ንዝኾነ ጥበብ ተወሰካሉ እሞ ኸዓ ትምህርቲ እንተ ደኣ ወሰካሉ ብዛ ዓዲ ዳን ልዕሊ እቲ ሚኒማም ዌጅ ዝበሃል ስራሕ ስኢና እሞ ግደፍዎ፣ ዋንትድ ኢኻ ትበሃል እስኻ። ሕፅረት ሰብ ኣሎ ኣብዚ ዓዲ ብሓፂሩ፣ ብፍላይ ሞያ ዘለዎ ጥበብ ዘለዎ ሰብ ስራሕ ስኢነ ክብል ከሎ ኣበየናይ ደረጃ እዩ ስራሕ? ናቹራሊ ኣብ ሰዓት እዚ ስራሕ ውሒዱ ኣሎ፣ የለን፣ ከምቲ ዝድለ የለን። ሹር ጥበብን ሞያን እንተለካን ኩሉ ግዜ ዋንትድ ኢኻ። ከም ኣቨሬጅ ሰብ ኣይኮንካን ትረአ። ንስኻ በዓል ሞያን ጥበብን ምዃን ንእሽተይ ትምህርቲ ተወሰካሉ ልዕሊ ኩሉ ንዓኻ ጸብለል ኢልካ ስለ ዝርእዩኻ ንዓኻ እዮም ቀዳማይ ዝርእዩ። እዛ ሕጂ ሰሪዕናያ ዘለና ስራሕ ብብዝሒ ሰብ ዝሓተላ ስራሕ እያ። ንሳ ኸኣ ኤሌክትሪሻን እያ። ኤሌክትሪሻን ኣዝዩ ዋንትድ ዝበሃል ኣብ ዝኾነ ይኹን ዓለም ከስርሓካ ዝኽእል፣ ኣሜሪካ፣ ካናዳ፣ ኤውሮጳ፣ ኣብ ዝኾነ ይኹን ዓለም ኤሌክትሪሻን እንተ ደኣ ኾንካ ስራሕ ክትስእን ኣይትኽእልን ኢኻ። እዚ ግን ናይዛ ዓዲ ኤጁኬሽን ክትውስኸሉ ኣለካ። ኣብ ኣሜሪካ ተኣቲኻ ናቶም ንእሽተይ ኤጁኬሽን ክትውስኸላ ኣለካ። ኣዝ ሎንግ ኣዝ ክሳብ ዝኾነ ይኹን እዋን ናቶም ዝኾነ ሰርቲፊኬሽን ናይ ካናዳ ድዩ ናይ ኣሜሪካ ክትውስኸሉ ክኢልካ ከም ኤሌክትሪሻን ዋንትድ ዝበሃል ስራሕ የለን። ኣዝዩ ኣገዳሲ ዝኾነ ስራሕ እዩ። ብዙሕ ከማን ኣይደኽሙን እዮም። እንተኾነ እቲ ፍልልዩ እንታይ እዩ? እቲ ትሰርሖ ዘለኻ ስራሕ ኣዝዩ ሪስኪ ዝኾነ ስራሕ እዩ። ምስ ኤሌክትሪክ ሲ ጌጋ ዋየር እንተ ደኣ ኮኔክት ጌርካያ ቡም፣ ወይ ፊውዝ እዩ ወይ ንስኻ ፊውዝ ክትከውን ኢኻ ዳን። ስለዚ ኣዝዩ ሪስክ ዝኾነ ስራሕ፣ ኣዝዩ ክፍሊት ዘለዎ ስራሕ እዩ። ኣገዳሲ ዝኾነ ስራሕ እዩ። ዋላ ኣብዚ ዓዲ ኣብ ካናዳ እውን ዋንትድ ዝብልዎ ስራሕ እዩ። እቲ ዝገርመኩም ኣብ ሰዓት እዚ መንግስቲ ካናዳ ዘውፅኦ ሓድሽ ሕጊ ኣሎ፣ ብፍላይ መንግስቲ ኣልበርታ ማለት እዩ። ናብ ትሬድስ፣ ናብዚ ናይ ሞያ ስራሓት ዝበሃል ኣብ ኣስመራ ቮኬሽናል ስኩል ወይ ኢንስቲትዩት ኣሎ። ኣብዚ ከዓ ትሬድስ እዮም ዝብልዎ። ኣብዚ ትሬድስ እዚ ኣብ ናይ ኤሌክትሪሻን እንታይ ይብሉ ኣለዉ? ዋሕዲ ሰራሕተኛታት ስለ ዘሎ እዞም ሰባት እዚኦም ትምህርቲ መታን ክመሃሩ እቲ መጀመርታ ስራሕ ድለ እዮም ዝብሉኻ ነይሮም። ስራሕ እሞ ድለ፣ ድሓር ስራሕ ምስ ረኸብካ እቶም ስራሕ ናብ ትምህርቲ ይስደዱኻ ዝብል ሕጊ ነይሩ ኣብ ኣልበርታ። ሕጂ ግን ውሒዱ ሰብ ብፍላይ ነቲ ሞያን ጥበብን ዝደልይዎ ዘለውስ ዋሕዲ ሰራሕተኛታት ኣሎ። ነዚ መታን ክብድሁ እንታይ ገይሮሞ? በቃ ቅድሚ ስራሕ ምርካቦም ትምህርቲ ክኣትዉ እንተ ደኣ ደልዮም እቲ ሪኳየርመንት ዝነበረ ወይ ጠለባት ዝሓቱኻ ዝነበሩ ስራሕ ድለ ድብሉኻ ዝነበሩ ደሓን ይምፅኡ ክመሃሩ ኢሎም። ዳትስ ዋይ ዝበዝሕ ሰብ ናብ ትምህርቲ ዝጎይ ዘሎ። እዞም ኤሌክትሪሻንስ ክትመሃሩ ትደልዩ ብፍላይ ኣብ ኣልበርታ ዘለኹም፣ ኣብ ኦንቴሪዮ እውን ኣይ ቲንክ እቲ ሕጊ ይቕይርዎ ኣለዉ። 100% ሹር ኣይኮንኩን፣ ኦንቴሪዮ ይቅመጥነ፣ ጀስት ካብቲ ዌብሳይት ካብ ዘንበብክዎ እዩ። ናይ ኤሌክትሪሻን ክትመሃሩ ትደልዩ ግን ኣብቲ ኮሌጃት ኣሎ። ናይ ኦንቴሪዮ ትምህርቲ እንታይ ትበሃል መስለኩም? ኮነስቶጋ ኮሌጅ። ኮነስቶጋ ኮሌጅ። እዛ ኮሌጅ እዚኣ ኣብ ኦንቴሪዮ ትርከብ። ሕጂ ዝተፈላለየ ናይ ጥበብን ክእለትን ትምህር እያ። ገለገለ ሰባት ኣብ ኦንቴሪዮ ተቐምጡ ኣወት ክኸዱ ትኽእሉ ኢኹም። እዚ ኮሌጅ እዚ ማለት እዩ። ግን ኣብ ዝኾነ ዓይነት ዋላ ኣብ ኣሜሪካ ሃልዉ colleges near me that teach trades ኢልኩም እንተ ደኣ ኣቲኹም ዝተፈላለዩ ናይ ቮኬሽናል ስኪል ክምህርኩም ዝኽእሉ፣ ብፍላይ እዘን ዝጠቐሰልኩም ዘለኹም ስቕልካ ናይ ትመሃሮ ትምህርቲ ኣይኮነን። ገንዘብ ዘለዎ ሞያ ምምሃር እዩ ወሳኒ። ወይ ባዕልኻ ኢንዲቪጁዋል ናትካ ብሕታዊ ቢዝነስ ክትገብረሉ ትኽእል ትምህርቲ ከዓ ተመራፂ እዩ። ስለዚ ኣብ ኦንቴሪዮ ዘለኹም ኮኔስቶጋ፣ ኣብ ኣልበርታ ዘለኹም ከም በዓል ኔት ማለት እዩ፣ ካልኦት ካልኦት እውን ኣለዋ። ጀስት ትሬድ ስኩልስ ኢልኩም ክትኣትዉ። እዚ ኩሉ ዝብለኩም ዘለኹ ኣብ ታሕቲ ሊንክ ክገድፈልኩም ስለ ዝኾንኩ ግድን ኣይኮነን ካብ ኣፈይ ክወፅእ ከሎ ክትፅሕፍዎ ወይ ሪኮርድ ክትገብርዎ። ሊንክ ኣብ ባዮ ክገድፎ ስለ ዝኾንኩ። ኦኬ፣ ብድሕሪ ኤሌክትሪሻንስ ዝስርዑ ከዓ ፕላመርስ ወይ ድማ ፓይፕ ፊተርስ። ፕላመር ድራውሊኮ ማለት እዩ። ከም ድራውሊኮ ዋንትድ ዝበሃል ኣይረኣኹን ኣነ። ብዙሓት ሓበሻ እየ ዝፈልጥ፣ ዋላ ኣብዚ ዓድና ዝቕመጠሉ ኣብ ኣልበርታ ኣዝዮም ንፉዓት ድራውሊኮ። መጀመርታ ኣብ ትሕቲ ዝኾነ ካምፓኒ ይሰርሑ ጸኒሖም፣ ግን ናቶም ፕላሚንግ ካምፓኒ የውፅኡ እሞ ኣብ ኣዝዩ ጽቡቕ ዝኾነ ደረጃ ወይ ድማ መነባብሮ እዮም ዝነብሩ። ናይ ፕላሚን ክእለት ወይ ጥበብ ዘለኩም ካብ ኣፍሪቃ ዋላ ኣብኡ ክትመሃርዎ ተኽኢልኩም፣ እዞም ኣብ ኣዲስ ዘለኹም ናይ ፕላሚን ከመይ ኢልካ ናይ ድራውሊኮ ትምህርቲ ትወስድ ተሎ ተምሃሩ። ኣም ሹር ከም ዘሎ ትምህርትታት ጀስት ብዙሕ ኣይንጥምት ኢና፣ ናብኡ ኣይንግደስን ኢና። ሓደ ኣዝዩ ሕሱር እዩ ኮምፔር እንተ ደኣ ኣወዳዲርካዮ ኣብዚ ዓዲ ክንደይ ትኸፍል ንኽትመሃር። ካልኣይ ብዙሕ ቢዚ ዝገብረካ ተዘየለ ጉዳይ ኣብ ኣዲስ ኣበባ ድዩ ኣብ ካምፓላ ድዩ፣ ህይወት ካምፓላ ይፈልጦ እየ። ኣዝዩ ብዙሕ ቢዚ ዝገብረካ ስራሕ የለን። ስለዚ ኣብ ትምህርቲ ክትኣቱ ከለኻ ፓርት ታይም ዋላ ክትመሃር ተኽኢልካ ኣዝዩ ሓጋዚ እዩ። ናይ ፕላሚን፣ ኤሌክትሪሻን ብፍላይ እዚአን ኣገደስቲ ዝኾና ትምህርቲ እየን። ፕላሚን ሕጂ ኣዝዩ ስራሕ ዘለዎ ትምህርቲ ስለ ዝኾነ ክትመሃርዎ ናይ ፕላሚን ኣነ ይጉስጉሰልኩም ኣለኹ። ብድሕሪ እዚኣ ሰሪዓ ዘለኹ ፈለኛሞ፣ ካርፔንተርስ ማለት እዩ። ፈለኛሞ ኣዝዩ ኣዝዩ ዋንትድ ዝበሃል ስራሕ ኣብ ካናዳ። ብፍላይ ኣብ ካናዳ ሓደ ካብቲ ሕፅረታት ኣሎ ዝበሃል እንታይ እዩ? ሕፅረት ገዛ እዩ። ኮንስትራክሽን ናይ ገዛ ሕጂ ከምቲ ኣፍሪቃ ንሪኦ ብእምኒ ዝስራሕ፣ መብዛሕትኡ ብዕንጨይቲ እዩ ዝስራሕ ኣብዚ ዓዲ። ዳርጋ ባኮ እዩ ክበሃል ከማን ሰሚዕኩም ነርኩም፣ ባኮ እዩ ክብል ኣነ። ሕጂ ባኮ ኤግዛክትሊ ባኮ ኣይኮነን፣ ግን ኣብ ኮንስትራክሽን ክሰርሑ ተኮይኖም ግድን እዮም ካርፔንተራት ሃየር ድብሉ። ካርፔንተራት ክላሳት ከዓ ትወስድ ኢኻ። ከም ንኣብነት ኣነ ዝወሰድኮ ኮርስ ኣሎ ናይ ኦቶሞቲቭ ማለት ናይ ቴክኒሻን ናይ ሜካኒክ። ኣብኡ ብዙሓት ካርፔንተራት እዮም ድመሃሩ። እዚ ካርፔንተር ስኪል ከዓ ኣዝዩ ነዊሕ እኮ ናይ 2 ወርሒ 3 ወርሒ ኮርሳት እዩ። ንዓመት ከምኡ ትኸይድ። እዚ ስኪል እዚ ተሒዝካ ግን ኦልዌይስ ዋንትድ ኢኻ። ሓደ ካብቶም ድድለዩ ሰባት ኢኻ። ሓደ ናይ በይንኻ ናይ ብሕታዊ ስራሕ ንክትሰርሕ ፅባሕ ንጎ ቤስመንት ሓደ ሰብ ክሰርሕ ተደልዩ ፕራይቨት ኮንትራት ትሕዝ። ፕራይቨት ኮንትራት ሒዝካ ኸ ዓብዪ ረብሓ እዩ ንህይወትካ ማለት እዩ። ብዙሕ ቢዝነስ ኢኻ ትረኽበሉ። ጀስት ኤምፕሎይ ይኾንካ ደይኮነ ከም ሰራሕተኛ ከም ናትካ እውን ፕራይቨት ክትሰርሓሉ ትኽእል ስራሕ ስለ ዝኾነ ኣብዚ ስራሕ እዚ ክትከዱ ኣዝዩ ፅቡቕ እዩ ክብለኩም ይፈቱ። ስለዚ ካርፔንትሪ ክትኣትዉ፣ እዚ እንዳ ቡን ትሰርሑ ሰባት ድዩ እንዳ ገለ ትሰርሑ ነበርኩም፣ እቲ ኣይድያ ንሱ እዩ። ክትቆርፅ ትኽእል፣ ዲዛይን ክትገብር፣ ክትዕቅን ትኽእል፣ ስሙዝ ክትገብር ትኽእል፣ ሕብሪ ክትለክ ትኽእል። ምስ ካርፔንትሪ ምስ ናይ ፈለኛሞ ዝተተሓሓዘ ስራሓት ትገብር ዝነበርካ መንእሰይ ወይ ትገብር ዝነበርክ መንእሰይ ኣብዚ ዓዲ ፈፂምኩም ስራሕ ኣይክትስእኑን ኢኹም እብለኩም ኣለኹ። ስለዚ ናይ ካርፔንትሪ ስራሕ ትሰርሑ ዝነበርኩም ኣብ ኣፍሪቃ ቁሩብ ዝኾነ ተወሳኺ ዝውሰድሉ ዝኾነ ኮርስ ናቹራሊ ኣብ ስራሕ ኣቲኻ ብዙሕ ኢኻ ትምሃር። ብፍላይ እዚ ናይ ስኪል ዝበሃል ናይ ጥበብ እንተኾነ ግን ዋላ ገረብ ሳይንስ ኣለዎ፣ ሳይንስ ኣለዎ። ንዕንጨይቲ ናቱ ሳይንስ ኣለዎ። ኣየና ገረብ እዩ፣ መሃጎኒ ዲኻ ትወስድ፣ እንታይ ዓይነት ፕላይውድ ኢኻ ትወስድ፣ ኣበየናይ እንታይ ትጥቀም፣ ኣየናይ መስማር ኣብ እንታይ ትጥቀመሉ፣ ኣበየናይ ስክሩ፣ ኣበየናይ ዝኾነ ሳይንስ ናቱ እንድሕር ተማሂርኩሞ ኣብዚ መፂኹም ኣይክትሽገሩን ኢኹም። ቢካዝ ሰርቲፊኬሽን ቀልጢፍኩም ክትወስድዎ ኢኹም። ካናዳ ብዙሕ ሕጊ ትቕይር ኣላ። ኣብ ኣሜሪካ እውን ከምኡ። ኣብዚ ሕጂ ኣብ ካናዳ ከም ንኣብነት ክዛረብ ተኮይነ ከም ተቐማጢ ካናዳ እቲ ሕፅረት ሰራሕተኛታት ብፍላይ ኣብ ሞያ ስለ ዘለዎም እቲ ትምህርቲ ዝሓትዎ ዝነበሩ ሪኳየርመንት ወይ ጠለባት የጉድልዎ ኣለዎ። መታን ሰብ ኣትዩ ከይዱ ክመሃር ንእሽተይ ኮርስ ክወስድ። ራይት ናው ሕጂ ብዙሕ ዝለወጥዎ ለውጢ ኣሎ። ጋቨርንመንት ኦፍ ኣልበርታ ማለት ኣነ ዝቕመጠሉ ዓዲ። ከምኡ ከዓ ኩለን ዓድታት ክቕይራ እየን። ፐርከ ሰራሕተኛ ሞያ ዘለዎ ስኢነን። መብዛሕትኡ ሰብ ድኣትዎ ዘሎ ስራሓት ንሰርቫይቫል በቃ ንኽነብር ዝጎዩ ጊልካ ገለ ጌርካ ገለ ተብፅሕ እስኪ ብደድሽ ዶ ኡበር ዶ ናይ ቃልሲ ዓይነት ስራሓት እዩ ዝሰርሕ ዘሎ። እቲ ናይ ሞያ ብዙሕ ሰብ ኣይክዶን እዩ ዘሎ። በዚ ምክንያት ከዓ ይቕልዎ ኣለዉ። ስለዚ ካርፔንተር ክትመሃሩ ተኽኢልኩም ፕሊዝ ተምሃሩ። ኣብ መጨረሻ ሒዘ ሰርሕያ ዘለኹ ከዓ ኮንስትራክሽን። ኮንስትራክሽን ማለት ናይ ዝኾነ ኮንስትራክሽን እዘን ኢኩፕመንት፣ ናይ ኮንስትራክሽን ኢኩፕመንት ክሰርሑ ትኽእሉ ተኮይንኩም ከም በዓል ኤክስካቬተር፣ ዶዘር፣ ፈሓሪት ወይ ድማ ኳዓቲት፣ ዝኾነ ምስ ኮንስትራክሽን ዝተተሓሓዘ ኢኩፕመንት፣ ሄቪ ዲዩቲ ኢኩፕመንት ከተዕርዩ ትኽእሉ ወይ ድማ ኦፐሬት ክትገብሩ። ኦፐሬተር ናቱ ስራሕ እንድዩ፣ ከተዕሪ ትኽእልካ ናቱ እዩ። ብቐንዲ ግን ኦፐሬተር፣ ከም ኦፐሬተር ክእለት ተለካ እዛ ፈሓሪት ድያ ወይ ገለ፣ እዞም ሰባት እዚኦም ዋንትድ እዮም። ኤኒታይም ዋንትድ እዮም። ምክንያቱ ሄቪ ኢኩፕመንት ኦፐሬት ክትገብር ተኽኢልካ፣ ኦፍ ኮርስ ኣብዚ ዓዲ መፂኻ ዋላ ኣብ ኣሜሪካ ሄድካ ሰርቲፊኬሽን ክሓቱኻ እዮም። እቲ ሰርቲፊኬሽን ከዓ እንታይ እዩ? ሴፍቲስ ትፈልጦ ዲኻ? እታ ማሽን እቲኣ ሲ ናብ ገለ ከይተእትዋ እሞ ዓቢ ክሳራ ከይተምፅእ ሴፍቲ ንክትመሃር ኢሎም እቲ ሰርቲፊኬሽን ክሓቱኻ እዮም። ተማሂርክያ ተመፂኻ፣ ክኢልክያ ተመፂኻ፣ ንበል ኣብ ጁባ ፍሒርካ ሆቴላት ትሰርሕ ዝነበርካ መንእሰይ ተኾንካ እስከ መልኪ ካብዚ ክትሽገር ትኽእል። ኣይትሽገርን ኢኻ። ዋላ ኣብ ኡጋንዳ ትሰርሕ ነርካ። ስለዚ እዚ ዓይነት ሞያታት ኣብታ ኣፍሪቃ ካብ ቅድሚ ምጻእኩም ኣብዚ ከድኩም ስራሕ እትውና በሎም። ዋላ ቮለንተሪ ጀምሩ። ሓደ ክትረኽቦም ቀሊል ኣይኮነን። እንተኾነ ግን ተረኺብኩም ግን ፕሊዝ ተቓሊስኩም እተው፣ ሒዝኩሞ ምጹ። ደቂ ኣንስትዮኹም ተባዕትዮኹም እዚ ስራሕ እዚ ዋንትድ ዝብልዎ ስራሕ እዩ። ኦኬ፣ ጽቡቕ፣ ከንውሕ ኣይደልን እየ እዚ ቪድዮ። ኣብ መጨረሻ እንታይ ክብለኩም ደለኹ፣ ነዞም ካናዳ ትቕመጡ ዘለኹም መንእሰያት ደቂ ኣንስትዮን ደቂ ተባዕትዮን ማለት እዩ። ብዙሕ ለውጢ ይካየድ ኣሎ መንግስቲ ካናዳ ዘውፅኦ ዘሎ፣ ብፍላይ ናይ ስኪል ሌበር ማለት እዩ። እዚ ሓድሽ ፕራይም ሚኒስተር ካብ ዝምረፅ እውን ብዙሕ ሮል ኣውት ገይሮም ኣለዉ ሓድሽ ስኪላት። እዚ ናይ ፔፐር፣ ናይ ኤጁኬሽን ኖርማል ፔን ፔፐር ዝካየድ ቢዝነስ ዶ ገለ ዶ ገለ ብዙሕ ኣሎ ከምኡታት። እዚ ዓይነት ስኪል ግን ስራሕ ክትረኽበሉ ትኽእል ኢኻ ኢዝሊ። እዚ ተተመክሮኹም ክውስኑ እየ ነዛ መልሲ እዚኣ። እወ ክትብሉ ኢኹም ገሊኹም፣ ገሊኹም ከዓ ኖ ክትብሉ ኢኹም። ኣብ ሞያ ግን ስራሕ ስኢነ ድብለካ ውሑድ ሰብ እዩ፣ እቲ ፐርሰንቴጅ ማለት እዩ። ሶ መንግስቲ ኣልበርታ ከም ንኣብነት እንተ ደኣ ኔት ድዩ ሴት ድዩ ኣብ ዝኾነ ቦታ ከይድኩም ሓቲትኩሞም ኣነ ክመሃር ደልየ ኢልኩሞ፣ እቲ ዝሓትኩም ሪኳየርመንት ቅድም ስራሕ ድለ እዮም ድብሉኻ ነይሮም። ስራሕ ደሊኻ ድሓር ናብቲ ሞያ ክትመሃር ምጻእ ነይሩ እቲ ሕጊ። ሕጂ ግን ንዓ መጺኻ ተምሃር ድሓር ናብ ሞያ ድለ ኮይኑ። ዋይ? ምኽንያቱ ሰብ ትምህርቲ ዘይብሉ እናሸገሮ እናጨነቆ። ሶ ነዚ ኢሎም ቀይሮም ኣለዉ ሕጊ። ሶ ሊንክ ኣብ ታሕቲ ክገብረልኩም እየ። ኣይ ሆፕ እዞም ካብ ኣፍሪቃ ትመፁ ዘለኹም በዚ ተጠቒምኩም ዝኾነ ሓበሬታ ክትመሃሩ ሞያ ስኪል ፕሊስ ተምሃሩ። ቃልሲ እዩ ናብራ ካናዳ ከም ድላይካ ኢዚ ኮነን፣ ኢዚ ኮነን ድበለበልኩም ሰብ ተቐሚጠ እየ ነብሮ እየ ዘለኹ። It's not easy። ክትሰርሕ ክሳዕ ዘይከኣልካ ኢዚ ኮነን። እንተ ደኣ ስራሕ ረኺብካ ከዓ ዘይትፈትዎ ስራሕ ክትሰርሕ ከዓ እቲ ዝኸፍአ እዩ። ምኽንያቱ ሜንታሊ ድሕሪ ቁሩብ ዓመታት ጽልዋ ኣሎ ኣብ ልዕሊኻ። ምኽንያቱ ቢል ክትከፍል ሓንሳእ ኣብቲ ሳይክል ኣብቲ ሲስተም እንተ ደኣ ኣቲኻ ከይተረዳእካ እዩ ዓመታት ድኸይድ። እሞ እንታይ ደኣ ኣሕሊፈ እዩ ዓመታት ከይተምሃርኩ ተልካ ከዓ መሊሱ እዩ ኣብ ልዕሊኻ ጽልዋ ዘለዎ። ብፍላይ መንእሰይ ተኾንካ ክምርዖ እየ ክትብል ኢኻ፣ ከምዚ ገዛ ክገዝእ እየ፣ መኪና ክገዝእ እየ፣ ብዙሕ ብዙሕ ነገራት ስለ ዘሎ ኣብ ሓደ ንዓኻ ህይወትካ ክቐይር ዝኽእል ስኪል ወይ ሞያ ክትሕዝ ናተይ ምጉስጓስ እዚኣ እያ ክትከውን ሎም መዓልቲ። ኣይ ሆፕ ንጽርቲ ሓበሬታ ክትከውን ጺንኩም ሰማዕኩምኒ ኣዝየ ደመስግነኩም። ሕቶታትን ርእይቶን ክህልወኩም እዩ፣ ርድእኒ እዩ። ኣብቲ ኮመንት ክትጽሕፍዎ ብትሕትና ይሓትት። ደጊመ ኸኣ የቐንየለይ ክብለኩም ዝፈቱ፣ ኣብዚ ዝሓለፈ ዘእትዎ ዝነበርኩ ቪድዮታት ብዙሓት ሓደሽቲ ሰብስክራይበርስ መጺኹም ስለ ዘለኹም ነዛ ቻናለይ ትብሉ ዘለኹም ደገፋት ይሰምዖ እየ፣ ሕቶታትኩም እውን ይሰምዖ እየ። ኣብ ቀጻሊ ዝሓየለን ዝበርትዐን እጠቅም እዩ ዝበልክዎ ኢንፎርሜሽን ከምጽእ ስለ ዝኾንኩ ክሳብ ኣብ ቀጻሊ ንራኸብ ሰሰናዩ።